ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 24 ሰነ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ፕሬዝደንት ኢሳያስ ኣፈወርቂ ወረቐት ስራሕ 10 ኣምባሳደራት ተቐቢሉ። ቤት ትምህርቲ ተሓጋገዝቲ ነርስ መንደፈራ 147 ተምሃሮ ብሰርተፍኬት ኣመሪቓ። ኣብ ብሪጣንያ፣ ፈረንሳን ቤልጅየምን ዝነብሩ ዜጋታት ሰማእታቶም ብዓሚቕ ሓበን ዘኪሮም። ሩስያን ኢራንን ኩለመዳያዊ ዝምድነን ንምድንፋዕ ክሰርሓ ተሰማሚዐን። ኮሚሽን ኤውሮጳ ንዩክሬንን ሞልዶቫን ከም ሕጹያት ኣባላት ኤውሮጳዊ ሕብረት ተቐቢልወን። ላዕለዋይ ባይቶ ኣሜሪካ ዋንነት ውልቃዊ ብረት ንምቁጽጻር ስማዊ ተባሂሉ ዝተጠቕሰ ሓድሽ ሕጊ ኣጽዲቑ። ቅድሚ ሒደት ደቓይቕ ኣብ ዝተዛዘመ ውድድር ብሽግለታ ሻምፒዮን ኤርትራ 2022 ናይ ውልቂ ክሮኖሜተር ተቐዳዳማይ ክለብ ኢንተርማርሼ ቢንያም ግርማይ ኣብ ናይ ትሕቲ 23 ከምኡውን ኤሊት ማለት ዓበይቲ ቀዳማይ ብምዃን ተዓዊቱ ኣሎ። ሙሉእ ትሕዝቶ ናይዚ ውድድር ኣብ ናይ ሰዓት 5 ስሩዕ ዜና ክትከታተሉ እዕድም። ሕጂ ናብ ዕለታዊ ዜና ክሰግር። ፕሬዝደንት ኢሳያስ ኣፈወርቂ ትማሊ 23 ሰነ ኣብ ኣዳራሽ ደንደን ወረቐት ስራሕ 10 ኣምባሳደራት ተቐቢሉ። ነቲ ስነ ስርዓት ዝተኸታተለት ጋዜጠኛ ኣርሴማ ኣስመሮም መልክዕ ጸብጻብ ዘዳለወቶ ትሕዝቶ ቀጺሉ ይቐርብ። እቶም ወረቐት ስርሖም ዘረከቡ ኣምባሳደራት ናይ ፌደሬሽን ሩስያ፣ ቱርኪ፣ ደቡብ ሱዳን፣ ዖማን፣ ታይላንድ፣ ማውሪታንያ፣ ናይጄርያ፣ ፊሊፒንስ፣ ናሚብያ፣ ከምኡውን ጃፓን እዮም። እቶም ኣምባሳደራት ምስ ፕረዚደንት ኢሳያስ ኣብ ዝገበርዎ ርክብ፣ ብዛዕባ ክልተኣዊ ዝምድናታት፣ ዞባውን ዓለማውን ጉዳያትን ምዕባለታትን፣ ሽርክነታዊ ምትሕግጋዝ ክግበረሎም ዝኽእል ዓውድታትን ጽላታትን፣ ከምኡውን ኩሉ መዳያዊ ኩነታት ሃገሮም ምስናይ ብድሆታቱን ዕድላቱን ድሕሪ ምዝርራብ፣ መንግስቲ ኤርትራ ለበዳ ኮቪድ-19 ንምክልኻል ንዝወሰዶ ስጉምትታት ንኢዶም። ፕረዚደንት ኢሳያስን ኣምባሳደር ፌደሬሽን ሩስያ ኢጎር ሞዝጎን ብተወሳኺ፣ ኣብ ምምዕባል ክልተኣዊ ዝምድና ብሓፈሻ፣ ኣብ ጽላት ሕርሻ ድማ ብፍላይ ድሕሪ ምዝርራብ፣ ኣብዚ ሃገራት ምዕራብ እናተዳኸማ ዝመጻሉ ዘለዋ መድረኽ፣ ሩስያ ንቁጠባዊ ለውጢ ዝያዳ ክትደፍኣሉን ንዓለም ክትመርሕን፣ ኤርትራ ድማ ኣብ ቁጠባውን ፖለቲካውን መዳያት ክትተሓጋገዝ ኣብ ዘኽእል መዳያት ዘትዮም። ምስ ኣምባሳደር ታይላንድ ፑታፖርን ኢውቶክሳን ኣብ ዝተገብረ ርክብ ፕረዚደንት ኢሳያስ፣ ነቲ ክልተኣዊ ዝምድና ኣብ ምምዕባል ጽላታት ቱሪዝም፣ ሃብቲ ዓሳን ሕርሻን፣ ብቐንዱ ኣብ ምትእትታው ዘመናዊ ቴክኖሎጂን ምምዕባል ዓቕሚ ሰብን ብዝግበር ምትሕብባር ብዝለዓለ ክስርሓሉ ጸዊዑ። ኣምባሳደር ጃፓን ኦካኒዋ ኬን ድማ፣ ውድብ ቁጠባዊ ዝምድና ኣፍሪቃን ጃፓንን ማለት ቲካድ ኣብ ቱኒዝያ ኣብ ዘካይዶ ሻምናይ ዋዕላ ንኽሳተፉ ንፕረዚደንት ኢሳያስን ንሚኒስተር ጉዳያት ወጻኢ ኣቶ ዑስማን ሳልሕን ዕድመ ኣብ ዘቕረበሉ፣ ፕረዚደንት ኢሳያስ ቲካድ በጺሕዎ ዘሎ ደረጃን ዝገደፎ ኣሰራትን ገምጋም ክካየደሉ፣ ውድብ ሓድነት ኣፍሪቃ ድማ ተራ ክህልዎ ከም ዝግባእ ገሊጹ። ፕረዚደንት ኢሳያስ ምስ ኣምባሳደር ዖማን ሳልሕ ቢን ሱለይማን ኣብ ዝገበሮ ዘተ፣ ርግኣት የመን ነዚ ዞባ መሰረታዊ ጉዳይ ስለ ዝኾነ፣ ዖማን ምስ ዘለዋ ርጉእ ኩነታት ኣብቲ ጉዳይ ግቡእ ተራኣ ክትጻወት ብምዝኽኻር፣ ኤርትራ ከም እትተሓጋገዛ ኣነጺሩ። ምስ ኣምባሳደር ማውሪታንያ ስዒድ መሓመድ ኣብ ዝተገብረ ርክብ ድማ፣ ንታሪኻዊ ርክባት ኤርትራን ማውሪታንያን ዝጠቐሰ ፕረዚደንት ኢሳያስ፣ ማውሪታንያ ዝሓሸ ጸጥታዊ ኩነታት ስለ ዘለዋ፣ ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ዕግርግርን ግዳማዊ ምትእትታውን ንምህዳእ ቀላሲ ተራ ክትጻወት ከም ዝግባእ ኣረዲኡ። እቶም ኣምባሳደራት ንኤሪና ኣብ ዝሃብዎ ሓበሬታ፣ ምስ መንግስትን ህዝብን ኤርትራ ክሰርሑ ምብቃዖም ሓጎስ ከም ዝስምዖም ብምጥቃስ፣ ኣብ ኤርትራ ኣብ ዝጸንሑሉ እዋን ንምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ኣብ ኩሉ መዳያት ከም ዝሰርሑ ኣረጋጊጾም። ኣምባሳደር ኢጎር ሞዝጎ ኣብ ወርሒ ሚያዝያ 2022 ሚኒስተር ዑስማን ሳልሕን ሚኒስተር ሰርጌ ላቭሮቭን ኣብ ሞስኮ ኣብ ዘካየድዎ ርክብ፣ ኣብ ምምዕባል ቁጠባን ባህላዊ ዝምድናታትን ስምምዓት ከም እተገብረን ናይ ምትሕግጋዝ ንድፊ ከም እተዳለወን ብምጥቃስ፣ ዝያዳ ንምድርዑ ብዙሕ ስራሕ ከም ዘድሊ ሓቢሩ። ኤርትራ ኣብ ግዜ ቃልስና ዝገበረትልና ሓገዝ ከቶ ኣይንርስዖን ኢና ዝበለት ኣምባሳደር ሪፓብሊክ ደቡብ ሱዳን ሚሲስ ሜሪ ፍራንሰስ ባቦዶ፣ ን10 ዓመታት ዝቐጸለ ዝምድና ክልቲኤን ሃገራት ናብ ሓድሽ ምዕራፍ ንምስግጋሩ፣ ኣብ መዳያት ቁጠባ፣ ትምህርቲ፣ ቴክኖሎጂን ካልእን ብሓባር ንምስራሕ ከም እትጽዕር ኣረዲኣ። እቶም ካልኦት ኣምባሳደራት ብወገኖም፣ ኣብ ምምዕባል ዝምድናታት ንግዲ፣ ቁጠባ፣ ምምዕባል ዓቕሚ ሰብን ካልእን ምስ መንግስቲ ኤርትራ ብቐረባ ንምስራሕ ንዘሎ ድሌት ኣረጋጊጾም። ቤት ትምህርቲ ተሓጋገዝቲ ነርስ መንደፈራ 101 ደቂ ኣንስትዮ ዝርከብዎም 147 ተምሃሮ ትማሊ 23 ሰነ ብሰርተፍኬት ኣመሪቓ። ዳይሬክተር ናይታ ቤት ትምህርቲ መምህር በረኸት ፍስሃየ ኣብ ዘቕረቦ ጸብጻብ፣ ተመረቕቲ ካብ ቤት ትምህርቲ ዋርሳይ ይከኣሎ ዝተቐበልዎም ምዃኖም ብምጥቃስ፣ ናይ 18 ኣዋርሕ ስሩዕ ክልሰ ሓሳባውን ግብራውን ትምህርቲ ቀሲሞምን ብሞያዊ ስነ ምግባር ተኾስኪሶምን ንምረቓ ዝበጽሑ ከም ዝኾኑ ገሊጻ። እታ ዕለት ካብ ናይ ትምህርቲ ዓለም ናብ ናይ ስራሕ ዓለም ዝሰጋገሩላ ዘለዉ ምዃና ብምዝኽኻር ድማ፣ ንሕብረተሰቦም ብሞያዊ ስነ ምግባር ኣሰንዮም ብልዑል ትግሃት፣ ተኣማንነትን ትዕግስትን ከገልግሉ ተላብዩ። ሓላፊት ኣብያተ ትምህርቲ ተሓጋገዝቲ ነርስ ኣብ ዞባታት ሲስተር ኣልጋነሽ ተኽለገርግሽ ብወገና፣ ሞያዊ ዓቕሚ ሰብ ኣገልግሎት ጥዕና ንምዕባይ ኣብ 2003 ኣብ ሰለስተ ዞባታት ዝተኸፍታ ኣብያተ ትምህርቲ ተሓጋገዝቲ ነርስ ልዑል ኣስተዋጽኦ ይገብራ ከም ዘለዋ ምጥቃስ፣ ዛጊት 3944 ተሓጋገዝቲ ነርስ ፈርዮም ህዝቦም ኣብ ምግልጋል ከም ዝርከቡ ሓቢራ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ፖሊሲ፣ ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ብወገኑ፣ ምምዕባል ሞያዊ ዓቕሚ ሰብ ሓደ ካብቲ ብዕቱብ ዝስርሓሉ ዘሎ ሜላታት ከም ዝኾነ ምጥቃስ፣ በብዓመቱ ርኡይ ለውጢ የመዝግብ ከም ዘሎ ኣብሪሁ። ወኪል ተመረቕቲ ብወገና፣ ቀሲሞሞ ብዘለዉ ሞያ ኣብ ርእሲ እቲ ዝህብዎ ኣገልግሎት ኣፍልጦን ንቕሓትን ሕብረተሰቦም ኣብ ሕክምናዊ መዳይ ክብ ንምባል ከይተሓለሉ ክነጥፉ ምዃኖም ቃል ኣትያ። ሎሚ ዓመት ንመበል 14 ግዜኣ ተምርቕ ዘላ ቤት ትምህርቲ ተሓጋገዝቲ ነርስ መንደፈራ፣ ዛጊት 1581 ተሓጋገዝቲ ነርስ ኣፍርያ ኣላ። ኣብ ዝተፈላለየ ከተማታት ዓባይ ብሪጣንያ፣ ፈረንሳን ቤልጅምን ዝነብሩ ዜጋታት ሰማእታቶም ብዓሚቕ ሓበን ዘኪሮም። ከካብ ቦትኡ ንዝበጽሓና ዜናዊ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ዓባይ ብሪጣንያ ከተማታት ለንደን፣ ማንቸስተር፣ ብርሚንግሃም፣ ኮቨንትሪ፣ ሊድስ፣ ሼፊልድ፣ ካርዲፍ፣ ሌስተር፣ ሚድልስብሮው፣ ግላስጎ፣ ዌክፊልድ፣ ኖቲንግሃም፣ ሊቨርፑልን ኒውካስልን ዝነብሩ ኤርትራውያን 20 ሰነ መዓልቲ ሰማእታት ኤርትራ ብሓበን ዘኪሮም። ብሶኒ 20 ሰነ ኣብ ለንደን ኬኒንግተን ፓርክ ኣብ ዝተኻየደ ናይ ዝኽሪ ስነ ስርዓት፣ ኣባላት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን፣ መራሕቲ ሃይማኖት፣ ዓበይቲ ዓድን ዕዱማት ኣጋይሽን ኣብ ዝተረኽብሉ፣ ብኣሽሓት ዝቑጸሩ ዜጋታት ቀንዴል ብምብራህ ብሰልፊ ባንዴራ እናተመርሑ ናይ እግሪ ጉዕዞ ብምክያድ ኣብ ልዕሊ ሰማእታቶም ዘለዎም ልዑል ክብሪ ገሊጾም። እቲ መደብ ንትርጉም መስዋእትን መስዋእትነትን ብዘንጸባርቕ ባህላውን ስነ-ጥበባውን መሰናድኦታት ዝተሰነየ እዩ ነይሩ። ኣብ መወዳእታ ተሳተፍቲ ንመሰሰኒ ማዕከን ሕድሪ ሰማእታት ዝኸውን 16,504 ፓውንድ ከም ዝወፈዩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ፈረንሳ ከተማታት ፓሪስ፣ ናንት፣ ረን፣ ኣንዥ፣ ሊዮንን ሊንን ዝነብሩ ዜጋታት እውን ኣብ ዝወደብዎ ተመሳሳሊ ናይ ዝኽሪ መደባት ቃሎም ንትግባረ ሕድሪ ሰማእታት ኣሐዲሶም። ንኽብርቶም ናጽነታ ምምጻእን ልኡላውነታ ምዕቃብን ዝተበጀዉ ሰማእታት ድማ ጸሎተ ፍትሓት ኣካይዶም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ብራስለስ ቤልጁም ሽምዓ ብምውላዕ ኣብ ዘካየድዎ ናይ ዝኽሪ ስነ ስርዓት፣ ንምስሳን ማዕከን ሕድሪ ሰማእታት 500 ዩሮ ኣበርኪቶም። ብኻልእ ወገን፣ ኣብ ሲንሲናቲ ኦሃዮ ከምኡውን ኣዊል ደቡብ ሱዳን ዝነብሩ ኤርትራውያን ብተመሳሳሊ ሰማእታቶም ብልዑል ሓበን ዘኪሮም። ተቐማጦ ኣዊል ብተወሳኺ፣ ንመሰሰኒ ማዕከን ሕድሪ ሰማእታት 3,000 ዶላር ወፍዮም። ኣብ ንኡስ ዞባ ዓዲ ቀይሕ ብርሰት ኣግራብ ንምግታእ ኣብ ዕቃበ ዘሎ ንቕሓት ክብርኽ መተሓሳሰቢ ቀሪቡ። እቲ ዕማም ዓብን ንኹሉ ዝምልከትን ስለ ዝኾነ፣ በብከባቢኡ ዝረአ ተደጋጋሚ ምቑራጽ ኣግራብ ደው ንኽብል ነፍሲ ወከፍ ዜጋ ተሳትፎኡ ከዕዝዝ ሓላፊ ምቁጽጻር ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኣብርሃም ሓጎስ ኣተሓሳሲቡ። ካብ ንኡስ ዞባ ፎሮ ዞባ ሰሜናዊ ቀይሕ ባሕሪ ተቖሪጹ ብሕቡእ ንመሸጣ ናብ ከተማ ዓዲ ቀይሕ ክኣቱ ዝፈተነ ልዕሊ 300 መሸማዕ ፈሓምን ዕንጸይትን ከም እተታሕዘ ዝሓበረ ኣቶ ኣብርሃም፣ ውህደት ክልቲኡ ምምሕዳራት ንኡስ ዞባታት ክሕይል ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ብምብራስ ኣግራብ ዝፍለጣ ምምሕዳራት ከባቢ ደምሒና፣ ጋርባናባ፣ ሕረትን እምባ ኳኳትን ዓዲ ኻንታይን ምዃነን ጠቒሱ ድማ፣ ኣብዚ ብዘይሕጋዊ ንጥፈት ዝተዋፈሩ ካብ ተግባራቶም ክቑጠቡ ከምኡውን ሓለዋ ኣግራብ ክምደቡ ተላብዩ። ኣቶ ኣብርሃም ሓጎስ ኣብ መወዳእታ ኣግራብ ምስ በረሰ ዘይኮነ ከሎ ገና ምክትታል ክግበረሉ ብምዝኽኻር፣ ኣመሓደርቲ ከባቢ፣ ኣናበርቲ ዓድን ህዝብን ዕቱብ ምቁጽጻር ከካይዱን ንገበነኛታት ከቃልዑን ተማሕጺኑ። ዝቕጽል ዕለታዊ ጸብጻብ መልከፍቲ ኮቪድ-19 እዩ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኡ ጎዳይፍ ዝኾነ ሓደ ዜጋ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓዊ ተፋንዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,785 በጺሑ ኣሎ። 9,669 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 13 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 23 ሰነ 2022። ኣብ ጀርመን ሃገራዊ ሽማግለ ኤርትራውያን ከተማ ዱዝልዶርፍ ዝወደቦ ሰሚናር ብ16 ሰነ ንኤርትራውያን ነበርቲ ኖርድ ራይን ቬስትፋለን ተኻይዱ። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ኣብ ዝሃቦ መግለጺ፣ ህዝቢ ኤርትራ ኣንጻር ኩሎም መልክዓቶም እናቀያየሩ ተጻብኦታት ንዘካይዶ ዘሎ ሓያል መኸተ ብምጥቃስ፣ ንመደባት እዋናዊ ሃገራዊ ተልእኾን ተራ ኣብ ወጻኢ ዝነብሩ ዜጋታትን ዝምልከት መብርሂ ሂቡ። ክብርታት ሕብረተሰብና ዓንዲ ማእከል ሓይልና እዮም ዝበለ ኣቶ ክብረኣብ፣ ብመንነቱ ዝሕበን ንስለ ህዝብን ሃገርን ዝብጆ፣ ሓለፋ ከይተጸበየን ከይተገዳድዐን ብልዑል ተወፋይነት ተራቢሑ ዝዓምም፣ ንጽጉማት ወገናቱ ኣለኹልኩም ዝብል፣ ከምኡውን ኣብ ሓደ እዋን ዝናር ልምዓትን መኸተን ዓጢቑ መስተርሆት ክፈጥር ዝጋደል ንቑሕን ሃገራዊ መንእሰይ ምህናጽ ሓላፍነት ናይ ኩሉ ከም ዝኾነ ምጥቃስ፣ ናይ ትማልን ሎምን ታሪኽ መንእሰይ ኤርትራ ታሪኽ ቃልስን ጽንዓትን ጥራይ ዘይኮነ፣ እንተላይ ታሪኽ ምዕቃብ ባህላዊ ውርሻታትን መንነትን ስለ ዝኾነ፣ ኣብ ስደት ዘለዉ መንእሰያት ወረስቱ ክኾኑ ተላብዩ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ህዝቢ ኤርትራ ኣብ ጉዳይ ሃገሩን ልኡላውነቱን በዓል መብጽዓን ተግባርን ስለ ዝኾነ፣ ንዝመጾ ተጻብኦን ብዓሎቕን ብንቕሓትን ሓድነትን ክምክቶ ምጽንሑ ብምሕባር፣ እዚ ክብርታት እዚ ብግቡእ ተኾስኪሱን ክወራረስን ከም ዝግባእ ኣስሚሩሉ። ብዘይካዚ ኣቶ ካሕሳይ ብ9ን 10ን ሓምለ ንዝካየድ ፌስቲቫል 2022 ዝምልከት መብርሂ ሂቡ። ተሳተፍቲ ንእዋናዊ ሃገራዊ ተልእኾ ዝሕግዝ ርእይቶታት ብምቕራብ ካብኦም ዝሕተት ከም ዘማልኡ ኣረጋጊጾም። ብዘይካዚ ኣብ ምድንፋዕ ውዳበን ጥርናፈን ኤርትራዊ መንእሰይ ኣብ ጀርመን ዘተኮረ ፍሉይ ኣኼባ ከም እተኻየደ ካብቲ ቦታ ዝበጽሓና ሓበሬታ ኣነጺሩ። ኣብ ንኡስ ዞባ ሽዕብ ከምኡውን ደንጎሎ ላዕላይን ታሕታይን ንኡስ ዞባ ጊንዳዕ ንጽጉማት ስድራ ስውኣት ዓይነታውን ገንዘባውን ደገፍ ተገይሩ። ብመሰረት ዝበጽሓና ሓበሬታ ኣብ ንኡስ ዞባ ሽዕብ ዝነጥፉ ሰራሕተኛታት መንግስቲ ዘዋጽእዎ 30,000 ናቕፋ ንዝተለለያ ሓሙሽተ ጽጉማት ስድራ ስውኣት ክመቓራሕ እንከሎ፣ ኣብ ወጻኢ ዝቕመጥ ኣቶ ኣማን ዓንዱ ን24 ስድራ ስውኣት ነፍሲ ወከፈን ብጸሓያዊ ጸዓት ኣገልግሎት መብራህቲ ዝህብ ናውቲ ወፍዩ። ኣመሓዳሪ ናይቲ ንኡስ ዞባ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ነቲ ደገፍ ንዝገበሩ ወገናት ድሕሪ ምምስጋን፣ ምእላይ ስድራ ስውኣት ሓላፍነት ናይ ነፍሲ ወከፍ ዜጋ ከም ዝኾነ ኣዘኻኺሩ። ነበርቲ ምምሕዳራት ከባቢ ደንጎሎ ላዕላይን ታሕታይን ድማ ን33 ጽጉማት ስድራ ስውኣት 6 ኩንታል እኽሊ ሓገዝ ከበርክቱ እንከለዉ፣ ኣብ ግራውቲ ሸውዓተ ስድራ ስውኣት ወፈራ ምጅራፍ ኣካይዶም። እዚ ከምዚ ኢሉ እንከሎ፣ ሰራሕተኛታት ኮርፖሬሽን ጥሪትን ዝራእትን ጨንፈር ጋሕቴላይ ኣብ ቀጽሪ መደበር ጥዕና ጋሕቴላይ ፈልስታት ክተኽሉ እንከለዉ፣ ነበርቲ ጋሕቴላይን ኩባንያ ሓፈሻዊ ህንጸትን ልምዓትን ቀይሕ ባሕርን ድማ ብማሽነሪ ዝተደገፈ ወፈራ ጽሬትን ምትካል ኣግራብን ዘጠቓልል ንጥፈታት ዓሚሞም። ኣብ ንኡስ ዞባ ሓጋዙን ኣባላት ቤት ጽሕፈት ጥዕና፣ ሕርሻ፣ ምምሕዳር ንኡስ ዞባን ከተማን፣ ከምኡውን መንእሰያት ሰራሕተኛታት ትካላት መንግስቲ፣ ኣባላት ፖሊስን ኣባላት ማሕበር ምትሕግጋዝ ተጋደልትን ካብ 9 ክሳብ 19 ሰነ ኣብ ቀጽሪ ፓርክ ሰማእታት ማእቶታዊ ንጥፈታት ኣሰላሲሎም። ኣብ ንኡስ ዞባ ከርከበትን ምምሕዳር ከባቢ ዓሊ ግድርን ድማ ህዝብን ሰራሕተኛታት መንግስትን ኣብ መካነ መቓብር ሓርበኛታት ንፈልሲ ዝኸውን ጎዳጉዲ ምኹዓት፣ ምኹስኳስ ኣግራብ፣ ምስታይ ማይን ከባብያዊ ጽሬትን ዘጠቓልል ንጥፈታት ኣካይዶም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ሩስያን ኢራንን ኩለመዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 23 ሰነ ኣብ ከተማ ጣህራን ኣብ ዘካየድዎ ርክብ እዩ ተበጺሑ። ሩስያን ኢራንን ብፍላይ ኣብ ጉዳይ ጸዓት ዘለወን ምትሕብባር ብምዕዛዝ ኣብቲ ጽላት ብደረጃ ዓለም ተፈጢሩ ንዘሎ ሕጽረታት ንምምላእ ብሓባር ከም ዝሰርሓ ተረዳዲኤን። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ሃገሩ ንትግባረ ናይቲ ኣብ 2015 ዝተበጽሐ ኒኩለሳዊ ስምምዕ ኢራን ዘለዋ ደገፍ ኣነጺሩ። ሩስያ ኣብቲ ስምምዕ ካብ ዝኸተማ ሽዱሽተ ሓያላን ሃገራት ዓለምና ምዃና ይፍለጥ። ኮሚሽን ኤውሮጳ ንዩክሬንን ሞልዶቫን ብደረጃ ሕጹያት ኣባላት ኤውሮጳዊ ሕብረት ከም እተቐበለን ትማሊ 24 ሰነ ብወግዒ ኣፍሊጡ። እተን ሃገራት በቲ ኮሚሽን ተቐባልነት ምርካበን ፈላሚ ወግዓዊ ስጉምቲ ንምጽንባር ምስቲ 27 ኣባላት ዝሓቖፈ ሕብረት እኳ እንተኾነ፣ ብወግዒ ናብቲ ሕብረት ክጽንበራ ግን እቲ መስርሕ ዓመታት ክወስድ ከም ዝኽእል እዩ ዝግለጽ። ኮሚሽን ኤውሮጳ ነቲ ዩክሬን ኣብ ዝሓለፈ ለካቲት ዘቕረበቶ ሕቶ ምጽንባር ናብ ሕብረት ኤውሮጳ ኣብ ሓጺር እዋን እኳ እንተተቐበሎ፣ እቲ መስርሕ ግን በቲ ግቡእ ሕጋዊ ኣገባብ ከም ዝካየድ ዝገለጸ ፕሬዚደንት ናይቲ ኮሚሽን ቻርለስ ሚሸል፣ ዝግበር ዝርርብ ክሳብ ኩሉ በቲ ሕብረት ዝጥለብ ማሕበራውን ቁጠባውን ቅድመ ኩነታት ምምልኡ ከም ዝጅምር እዩ ኣፍሊጡ። ዩክሬን ናብ ዝኾነ ቁጠባዊ ውድብ ክትጽንበር ልኡላዊ መሰላ ምዃኑን ሃገሩ ኣብቲ ጉዳይ ዝኾነ ተቓውሞ ከም ዘይብላን እዩ ፕሬዚደንት ሩስያ ቭላድሚር ፑቲን ኣብቲ ከተማ ሴንት ፒተርስበርግ ዘአንገደቶ ኣህጉራዊ ቁጠባዊ ዋዕላ ገሊጹ ነይሩ። እንተኾነ ግን መንግስቲ ሩስያ ኣብ ልዕሊ ዩክሬን ዝወስዶ ዘሎ ወተሃደራዊ ስጉምቲ ብቐንዱ ነቲ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ማለት ኔቶ ንዩክሬን ከም ባይታ ተጠቒሙ ኣብ ልዕሊ ሩስያ ክፍጽሞ ንዝሕልን መጥቃዕቲ ንምውጋድ ምዃኑ እዩ ዝሕበር። በዚ ድማ ሚኒስትር ምክልኻል ሩስያ ቀንዲ ዕላማ ናይቲ ኣብ ዩክሬን ዝካየድ ዘሎ ወተሃደራዊ ስርሒት ነቲ ዓቢ ስግኣት ዝኾነ ወተሃደራዊ ዒላማታት ምዕናው ምዃኑ እዩ ኣፍሊጡ ነይሩ። ላዕለዋይ ባይቶ ሕቡራት መንግስታት ኣሜሪካ ነቲ ኣብታ ሃገር ዝለዓል ጸጥታዊ ስግኣት ኮይኑ ዝርከብ ዋንነት ውልቃዊ ብረት ዝጠንቁ መጥቃዕታት ንምግታእ ዝዓለመ ስማዊ ተባሂሉ ዝተጠቕሰ ሓድሽ ሕጊ ኣጽዲቑ። ብመሰረት እቲ ብኮንግረስን ፕሬዚደንት ጆ ባይደንን ምስ ጸደቐ ግብራዊ ዝኸውን ሓድሽ ሕጊ፣ ኣብ ትሕቲ 21 ዓመት ዝዕድሚኦም ዓደግቲ ውልቃዊ ብረት ዝግበር ድሕረ ባይታውን ጥዕናውን ምርመራታት ክሕይል፣ ከምኡውን ኣብ ኣብያተ ትምህርቲ ንዝግበር ጸጥታውን ሓለዋን ንግዳያት ኣእምሮኣዊ ሕማማት ዝወሃብ ጥዕናዊ ኣገልግሎታት ክዓዝዝ ናይ 15 ቢልዮን ዶላር ምወላ ክስላዕ ዝብል እዩ። እዚ ሓድሽ ሕጊ እቲ ዘድሊ መስርሕ ሓሊፉ ምስ ጸደቐ፣ ኣብ ዝሓለፈ 30 ዓመታት ንዋንነት ውልቃዊ ብረትን ሸመተን ኣብ ዘፍቅድ ሕጊ ናይታ ሃገር ዝተገብረ ናይ ፈለማ ለውጢ እዩ። እንተኾነ ግን እዚ ለውጢ እዚ ኣብ ምግታእ ውልቃዊ ብረት ዝጠንቁ መጥቃዕትታት ዝህልዎ ኣበርክቶ ኣዝዩ ትሑት ምዃኑ እዮም ዜጋታት ኣሜሪካ ዝሕብሩ ዘለዉ። ላዕለዋይ ባይቶ ኣሜሪካ ነዚ ስጉምቲ እዚ ክወስድ ተገዲዱ ዘሎ ኣብዚ ቀረባ እዋን ኣብ ኒውዮርክን ቴክሳስን ብዝተኻየደ መጥቃዕትታት ህይወት 31 ሰባት ድሕሪ ምቕዛፉ ኣብ ሕጊ ዋንነት ውልቃዊ ብረት ለውጢ ግብረ ዝጽውዕ ሰፊሕ ሰላማዊ ሰልፍታት ኣብ ዝካየደሉ ዘሎ እዩ። ኣብ ኣሜሪካ ኣብዚ ዓመት እዚ ጥራይ ዋንነት ውልቃዊ ብረት ብዝጠንቁ ኣስታት 21,000 ሰባት ከም እተቐትሉ ጸብጻባት ኣሃዱታት ጸጥታ ናይታ ሃገር የነጽሩ። ኣህጉራዊ ወኪል ጸዓት ሩስያ ነቲ ኣብ ሃገራት ኤውሮጳ ክትልእኾ ዝጸንሐት ነዳድን ባህርያዊ ጋዝን ዘጠቓልል ቀረብ ጸዓት ምሉእ ብምሉእ ከቋርጾ ስለ እትኽእል፣ ኣብታ ኣህጉር ኣጋጢሙ ዘሎ ሕጽረት መሊሱ ከይኸርር ከም ዝሰግእ ገሊጹ። ሃገራት ኤውሮጳ ከጋጥመን ዝኽእል ሕጽረት ንምፍዋስ ኣቐዲመን ካልእ ኣማራጺታት ከናድያ ከም ዝግባእ እዩ እቲ ኣህጉራዊ ወኪል ጸዊዑ ዘሎ። ሃገራት ምዕራብ ንኲናት ዩክሬን ኣሳይበን ኣብ ልዕሊ ሩስያ ድሕሪ ዘጽደቕኦ እገዳታት፣ ሩስያ ከም መልሰ ግብሪ ናይ ስጉምቲ ናብተን ሃገራት ክትልእኾ ንጸንሐት ነዳድን ባህርያዊ ጋዝን ክትድርቶ ከም ዝጀመረት ይፍለጥ። ከም ሳዕቤኑ ኣብ ሓያሎ ሃገራት ኤውሮጳን ኣሜሪካን ሕጽረት ነዳዲ ኣጋጢሙ ከም ዘሎ ጸብጻባት የረድኡ። ሃገራት ኤውሮጳ ነቲ ሕጽረት ንምቅላል ጻዕርታት ከካይዳ ጀሚረን እኳ እንተለዋ፣ እንተኾነ ዛጊት ዝጥቀስ ፍታሕ ከምጽእ ከም ዘይከኣለ ይግለጽ። ፕሬዚደንት ቭላዲሚር ፑቲን ሃገራት ኤውሮጳ ካብ ሰደድ ጸዓት ሩስያ ክናገፋ ቀሊል ከም ዘይከውን ኣብ ዝሓለፈ ቀረባ መዓልታት ኣብ ዝሃቦ መግለጺ ምሕባሩ ይዝከር። ኣልጄርያ፣ ኒጀርን ናይጄርያን ካብ ዝንደፍ ዓሰርታት ዓመታት ንዝገበረ ንሳህራ ሰንጢቑ ንዝሓልፍ ሻምብቆታት ናብ ኤውሮጳ ሰደድ ባህርያዊ ጋዝ ንምግባር ዘውጽኦ ውጥን ንምብርባር ዝርርብ ኣካይደን። ኣብቲ ወከልቲ ሰለስቲኤን ሃገራት ኣብ ከተማ ኣቡጃ ናይጄርያ ዘካየድዎ ዝርርብ ሓባራዊ ሓይሊ ዕማም ብምቋም ነቲ ኣስታት 13 ቢልዮን ዶላር ዝግመት መስርሕ ህንጸት ናይቲ መስመር ንምብጋስ ከም እተሰማምዓ ተሓቢሩ። ሰለስቲኤን ሃገራት ነቲ ቅድሚ 40 ዓመት ዝተነድፈ ውጥን ኣብ 2009 ክሃንጾ እኳ እንተተሰማምዓ፣ ዝኾነ ገስጋስ ከየርኣየ ተወንዚፉ ምጽንሑ እዩ ዝግለጽ። መስርሕ ህንጸት ናይዚ ሻምብቆታት ንምዝዛም ስጉምቲ ክወስዳ ምንቅስቓስ ምጅማረን፣ ነቲ ኤውሮጳዊ ሕብረት ካብ እታው ባህርያዊ ጋዝ ሩስያ ንምንጋፍ ንዘካይዶ ዘሎ ጻዕርታት ደገፍ ከም ዝኾነ እዮም ክኢላታት ናይቲ ዓውዲ ዝሕብሩ። ሚኒስተራት ጸዓት ሰለስቲአን ሃገራት ኣብ ምዝዛም ዝመጽእ ወርሒ ሓምለ ኣብ ከተማ ኣልጀርስ ክራኸቡ ምዃኖም እውን ተገሊጹ። እቲ ክስራሕ ዝበሃል ዘሎ ሻምብቆታት ባህርያዊ ጋዝ ንውሓቱ 4128 ኪሎ ሜትር እዩ። መንግስቲ ኤኳዶር ህዝባዊ ናዕቢ ንምግታእ ኣብ ሰለስተ ኣውራጃታት ሃገሩ ዝኣወጆ ህጹጽ ናይ እዋን ሓደጋ ድንጋጌ ናብ ካልኦት ተወሰኽቲ ሰለስተ ኣውራጃታት ከም ዘስፍሖ ኣፍሊጡ። እቲ መንግስቲ ነቲ ስጉምቲ ዝወሰደ፣ እቲ ናዕብን ዕግርግርን ብዝሰፍሐ መልክዑ ከም ዝቐጸለ ብምሕባር እዩ። በዚ ድማ ርእሰ ከተማ ኬቶ ኣብ እትርከበን ሽዱሽተ ዓበይቲ ኣውራጃታት ጽኑዕ ኣዋጅ ተወሲኑ ከም ዘሎ መንግስቲ ኤኳዶር ኣፍሊጡ ኣሎ። ኣብዚ ትማሊ 23 ሰነ 10ይ መዓልቱ ኣቑጺሩ ዘሎ ዕግርግር ኣማኢት ሰልፈኛታት ኣባላት ጸጥታን ከም ዝቖሰሉን ብዙሓት ካልኦት ኣብ ትሕቲ ቀይዲ ከም ዝኣተዉን እዮም ጸብጻባት ዘረድኡ። ሰልፈኛታት መንግስቲ ዋጋ ናህሪ መሰረታውያን ጠለባት ህይወት ከህድእ ብምጽዋዕ እዮም ነቲ ሰልፊ ዘካይዱ ዘለዉ። ብሰንኪ እቲ ህዝባዊ ናዕቢ ዳርጋ ብምሉኡ ማሕበረ ቁጠባዊ ንጥፈታት ዓበይቲ ከተማታት ኤኳዶር ኣቋሪጹ ከም ዘሎ እዩ ዝግለጽ። ፕሬዚደንት ኤኳዶር ጊለርሞ ላሶ ሰልፈኛታት ጠለባቶም ብሰላማዊ መንገዲ ክሓቱ ጸዊዑ ኣሎ። ዜና ንምዝዛም ኣርእስታቱ ከዘኻኽረኩም። ፕሬዚደንት ኢሳያስ ኣፈወርቂ ወረቐት ስራሕ 10 ኣምባሳደራት ተቐቢሉ። ቤት ትምህርቲ ተሓጋገዝቲ ነርስ መንደፈራ 147 ተምሃሮ ብሰርተፍኬት ኣመሪቓ። ኣብ ብሪጣንያ፣ ፈረንሳን በልጁምን ዝነብሩ ዜጋታት ሰማእታቶም ብዓሚቕ ሓበን ዘኪሮም። ሩስያን ኢራንን ኩለ መዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኮሚሽን ኤውሮጳ ንዩክሬንን ሞልዶቫን ከም ሕጹያት ኣባላት ኤውሮጳዊ ሕብረት ተቐቢልወን። ላዕለዋይ ባይቶ ኣሜሪካ ዋንነት ውልቃዊ ብረት ንምቁጽጻር ስማዊ ተባሂሉ ዝተጠቕሰ ሓድሽ ሕጊ ኣጽዲቑ። ዝኸበርኩም ተዓዘብቲ፣ ሓፈሻዊ ዜና ኣብዚ ዝዛዘም። ብሩኽ መዓልቲ።